Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زخبركم تغطاتلتي على توزينا سبورت النهو سناي مكتتال كون لكم دماي منام نايت مالك قطمات بريمير ليج وانش على معتر ابزكير زلق لس بوزح نتب مغيرو كم زمصير السعن ارسنال اب فيلا بارك نتب مطفعه مسيت زنبرا فللي نابكل تختور دخلا فيلا ون كابزا مراحيت ناي سلسته نتب فللي تراي زلوا ولا كوا تشيلسي تمالي نابز قلت صبوق غيرو كتصقع زخل زنبر عدل انتطفات كابزا عنكيلون وصي ايل كخت زارب زدب فراي كونن اذن غانتاتات ابز قصل ناي بريمير ليج صوتاتن زلون ناي وددر سريدا دما زتفلالي قمتات ناب محب يوسدو خم زلو يزغلص أرسنال كسب سلسة طري أبزلوا حموشت ناي بريمير ليج صوتاتات 13 تحساس أميدا أمس وولفز 10 تحساس كميدا وصاي مس إيفرتون 27 تحساس أميدا أمس برايتون 30 تحساس أميدا مزات مالت سعرتا أستون فيلا سلسة ردما كميدا وصاي مستات مالي مس تشيلسي معرس تفلاليت برنماوزي كخون إذا كانت زغصل ناي بريمير ليج صوتا أميدا مستازخون عوض زي بالله وولفز مخانو نابناي عوض حديد كتملس تسيرو مازلو تصاوتا نخملسو عدل زهب مخانو كابلج آيوم انتغونا جن بدحريو نابتات مالي نوتينغهام فورست سلسة بادو زعنوتن بإسران 4 نتبخاء أب حمشاي ترتات سريع عزالله إيفرتون كيدا سلتصاوت قليل زي كونا بدوه كمزقط ما زمات يبلون إيفرتون أبز حلفة حموشتا ناي بريمير ليج صوتاتات زي تسعرت زلا غانتايا إذا أمود داتا سومون ناي زحلفة ورحي نمانشستر يونايتد بعصر تتصاوتي لعلى 8 دقائق مكيتا استعوتت غانتا كرمزنا يتمالي قفيح عوتاون نابر ماوس كيدا حد باري أتعويتا نيرام نتا نسيتي زنقت فولهامون أميدا عديما كلت بادورتي عتا كم زنبرتا يرسعن مستا مس أرسنال مع رزوات ساندرلاند حدا بحدا تفلاليا سلزي أرسنال دحر وولفز كبيت صوتا كلوا مخانو زمات يبلون مس برايتن دحر متصوتا دما نزانايت مالي أستون فيلا أب إمريتس كترخبا فيلا بزنايت مالا عوتا ولا كوا كمتن كالوت غانتاتات عمقوت تتصاوتي مالت بلوصات تغيرت تتصاوت زي بلان تخونت نصوا بريمير ليج تقالستخل دوز بالمقوت العيلا كم زلاغن كزنقع يبلون نأرسنال تهادنا زلا مانشستر سيتي أبز حلفو قطماتا والها كوا أتاون وصعان بقعات كترئين تسأنحت تمالغن نتا أرسنال زخفتت الله عدل بزقبا كتكاملو مخالا حدقن ينتا زبرهيوم ناي سيتي زمز حموش تسليلات صوتا مسناي أرسنال كنت أصار كلو دما زحشي تباهيلي زقمقم سيتي زغصل ناي بريمير ليج صوتا ناب كريستال بالاس كيدا يختت صوت اسرا تحساس أميدا أمس ويستهام اسرا شوعتن تحساس كميدا أوصاي مس نوتينغهام حدت الري كميدا أوصاي مس ساندرلاند 4 تردما أميدا مس تشيلسي صوتي مدبوص إلا ظلوم بالاس نايلوم صوتا أب قمت كيتخا بقولو صوتا بعسران سلستن نتبي أب شارشاي ترتع زلا لومي نفولها من تدارتي عتا دما نتشلسي قمت إلا مسك قدامو 4 قانتات بريمير ليج ياخد سرع سلازي سيتي نا بالاس كيدا تكايدو صوتا أقاليل كازر أي كونيوم سيتي نزاغانتا مسترت عقن أبزغص القطما ترقاقي أكتصاوت تخليا مخنياتو مستن أب حدقا مملاس زلوا ويستهامن فورستن سلتتصاوت حدش عمت معلتي نزات مالي سلسة بادو زرتعتا ساندرلاندون نزعوت كير الساعتو سلترخبا أزي بدهي الكاخت الزاربلو أي تخلني خام اتزعابي بدها صوتا سيتي 4 تري أنصار تشيلسي كخون انتخوناقن سلسة صوتا كاميدا ريحي قاسلة قبرو مستناي تشيلسي ركب تدميرو نصوا بريمير ليك تقالس انتدا أخوينا ازوم حموش تقطمات نابربحات تقيرلو من قدي كدل اللوام أستون فيلا أبزغص الحموش تصوتاتات أنصار مانشستر يونايتد تشيلسي أرسنال سرزركوبو كساب كنديان زحيزاتو زلا نتبع عقيبا خد كي تفتنو اللي يخون كابز حلفو كلت تصوتاتات حانت نتبع رايز وصل تشيلسي نام نيوكاسل كيدا تكايدو تصوتا كبيدا برأس مخانو أنصار فيلان مانشستر سيتن زركبهم حموش تصوتاتات قوامي بقعات حزاري خطقلسو اتزعابي يحطو نايزا غانتايو سلازي زمت 25 معلتات نقلس بريمير ليج وسنت زخون صوتاتنا كنعزب
ሓደ ካብ ብሉጻት መንእስያት ዓለም ዝኾነ ያሚን ያማል ትማሊ ባርሰሎና ንሪያል ቤቲስ 5-3 ብሰዓረትሉ ጸወታ ከም ናይ ማእከል ኣጥቃዒ ኮይኑ መሳጥ ብቕዓት ብምርኣዩ ካብ የማናይ ክንፊ ዝቕየረሉ ኩነታት ክፍጠር ይከኣል ዶ ይኸውን ዝብል ኣርእስቲ ፈጢሩሎም። ኣብዚ ትማሊ ፌራን ቶረስ ሃትሪክ ዝሰርሓሉ ግጥም ኣሰልጣኒ ባርሳ ሃንስ ፍሊክ ንያማል ኣብ ቦታ ቁፅሪ 10 ክጻወት ይመዲብዎ። እቲ ወዲ 18 ዓመት ተጻዋታይ ድማ መስመር ምክፍፋል ጋንትኡ ምስ መስመር መጥቃዕቲ ኣብ ምርኻብ ብሉፅ ስራሕ ከም ዝሰርሐ እዩ ተገሪሙሉን ብኣሰልጣኒኡ ውዳሰ ረኺቡን። ያማል ብዘይካዚ ኩዕሶ ኣብ ምክልኻል ዝወሰዶ ሓላፍነት እውን ዝያዳ ጎሊሑ ክወፅእ ኣኽኢልዎ ኣሎ። ባርሳ ድማ ሙሉእ ዕብላለ ጸወታ ክትሕዝያ ተራእያ። ሃንስ ፍሊክ ምስ ተሓጋገዝቱ ድሕሪ ዝገበሮ ዝርርብ ነቲ ውሳነ ከም ዝወሰዶ ይዘረድእ። ፍሊክን ተሓጋገዝቱን ንያማል ኣብ ቦታ ቁፅሪ 10 ክትጻወት ትደሊ ዶ ኢሎም ኣብ ዝሓተትሉ ድማ ኣወንታዊ ምላሽ ከም ዝረኸቡ እዮም ዝሕብሩ። ፍሊክ ድማ ልዕሊ ቴክኒካዊ ብቕዓቱ ምስ ደቂ ጋንትኡ ዝገበሮ ውህደትን ዝተሰከሙ ሓላፍነትን ከም ዝሕጎሶ እዩ ድሕሪ ትግጥም ኣረድዩ። ባርሳ ምስ ኣጋጢምዋ ዘሎ መጉዳእቲ ተጻወቲ ያማል ኣብ ቦታ ቁፅሪ 10 ምድምዑ ምርጫታት መስመር መጥቃዕቲ ክትረክብ ከም ዝኽኣላ እዮም ተንተንቲ ግጥማት ላሊጋ ዝገልጹ። ብዙሓት ወገናት እቲ ተጻዋታይ ካብ የማናይ ክንፊ ወጻኢ ኣብ ካልእ ቦታታት ከድምዕ ይኽእል ዶ ዝብል ሕቶ ከቕርቡ ከም ዝጸንሑ ይሕበር። ኣብ ዝቕጽል ግጥማት ዋላ እኳ ምስ ምምላስ ራፊንያን ሉዋንዶዊስክን ያማል ናብ ናይ ቅድም ቦትኡ ክምለስ ምዃኑ ዝግለጽ እንትኾነ ፍሊክ ግን በዚ ናይ ትማሊ ጸወታ ሓደ ስእሊ ወሲዱ ከም ዘሎ ይሕበር። ናይ ትማሊ ስዕረት ኣርሰናል በኣስቶን ቪላ ዝተፈላለዩ ኣርእስታት እዩ ዝወፅኦ ዘሎ። ብፍላይ እታ ኣብ ምዉት ሰዓት ዝተመዝገበት ቀታሊ ሸቶ ክሳብ ሕጂ መዛረቢት ዛዕባ እያ ኮይና ዘላ። ጋዜጣታት እንግሊዝ ዴክላን ራይስ ንምንታይ ንኦዲጋርድ የእዳውን ሰማይ ብምስዳድ ሕርቃኑ ገሊጹሉ እውን ከውፅኣ ጀሚረን ኣለዋ። እዘን ጋዜጣታት ኦዲጋርድ ኣብታ ቀታሊ ሸቶ ዝኾነ ቅልስ ክገብር ዘይምኽኣል እዩ ንሕርቃን ዴክላን ራይስ ኣብ ግምት እትየን ነቐፌተን ዝፅሕፋ ዘለዋ። ኦዲጋርድ ኤሚ ቡንዴያ ነታ ናይ መወዳእታ ሸቶ ከመዝግባ ከሎ ላንጋ ከም ዝበለዮም ናይ ትግጥም ቪድዮታት ዘብርሁ። እቲ ትዕዝብቲ ናይ ዘን ጋዜጣታት ግን ቀዲሙ ዝጅምር። ኦዲጋርድ ኣብ መወዳእታ ደቃይቕ ናይቲ ጸወታ ኩዕሶ ክሽክዕ ካብ እግሩ እንተዘይጠፍኦ ምስቲ ኣርሰናል ኣብ ክልል ሳልሳይ ክፋል ናይ ሜዳ ቪላ ሒዛቶ ዝነበረት ኩዕሶ ምናልባት ግዜ ተወዲዩ ማዕረ ክትወፅእ ትኽእለሉ ዕድል ነይሩ እየን ዝብላ ዘን ጋዜጣታት። ያን ማትሰን ብሰለስተ ተጻወትቲ ኣርሰናል ማለት ኖኒ ማዱከ ቤን ዋይትን ኦዲጋርድን ተኸቢቡ ኣብ ዝነበረሉ ኦዲጋርድ ኩዕሶ መንጢሉ ናብ ዋንነት ኣርሰናል ትኾነሉ ኣብ ክንዲ ምንዳይ እቲ ተኸላኸላይ ኣብታ ትጥዕሞ ጸጋመይቲ እግሩ ክሕዛ ይገዲፉሉ። ኩዕሶ ንኽውንን ዝኾነ ፈተነ ዘይምክያዱ ድማ እዩ ራይስ የእዳው ንሰማይ ብምስዳድ ክውጭጭ ተራዩ። እታ ናይ መወዳእታ ቕላዕ ክትቕላዕ ከላ ድማ ቲምበርን ካላፊዮርን ክወድቁ ከለዉ ኦዲጋርድ ግን ኤሚ ቡንደያ ናብ ናሕሲ ሰኪዔት ኣርሰናል ልባ ደው ኢሉ ተዓዚብዎ። ካማራ ብድሕሪኡ ተበጊሱን ጸኒሑ ከዓ ቅድሚኡ በይኑ እናረኣየዩ ምስ ተጻወተ ኣርሰናል ተኸራፊሱ ነታ ኩዕሶ ስሒቡ ከውፅኣ ከሎ ኦዲጋርድ ደው ኢሉ ርእይዎ። ዋላ እኳ ጋዜጣት እንግሊዝ ንኦዲጋርድ ክነቕፋ ይስማዓ እንተሃለዋ ኣርቴታ ግን በቲ ስዕረት ንዝኾነ ውልቀ ተጻዋታይ ክነቅፍ ከም ዘይደልዩ ተዛሪቦም። محمد صلاح زمص ግጥም አንጻር ብራይተን ናይ መወዳእታ ማልያ ሊቨርፑል ወዲ ዝጻወተሉ ግጥም ክኸውን ከም ዝኽእል መግለጽ ድሕሪ መሃቡን ምስ ኣሰልጣኒኡ ኣርነ ስሎት ኣብ ኩራ ከም ዘለው ምስ ሓበረን ኣብ ዓንቀር ጽናሓ ሱዑዳውያን ክለባት ድሮን ኣብ መስርሕ ምዕዳጉ ከም ዝኣተዋ ይግለጽ ኣሎ። እዘን ሱዑዳውያን ጋንታታት ነስተጻዋታይ ምስ ክፍሊት ክርስቲያኖ ሮናልዶ ዝመሳሰል ግንዖ ብምቕራብን ሓደ ካብ ዝለዓለ ኣታው ዘለዎም ተጻወት ኩዕሶ ክገብርኦ ምዃነን ዝሕብራ ዘለዋ። بمسرت تزوج حبريتا صلاح عمتاوي كسب $300 مليون أتاو كركب لكع كم رونالدو أمباسادر توريزم تهاجر كخون أمس آدم أتاز إمبراغانتا كفيلاوي نايوان النت بركك هلون زبلت ألبين زمصل زلوم بزي كازي ليك سعود عرب التسعاتي أبهاجرات عرب نايكو السجر وفرق جبر كم زحجزو مبساعات أثيل للوم ليك سعود عرب نستسعاتي أبكرامات نزت ألب قربولو وطينا مكانتنا برو إزحججات إمزل نوصي كتكاملو بمحساب جن أبزمت سلست سامنتاتيم بروجكتهم كجمرو صلاح كل حماق ومنا ليفربول نابوك تسقعي فتن كم زلو يزحبر نخونتات صلاح بأنكرو تكتاتلو زلا كلب الاتحاد مخانا يزقلت سيموني إنزاق دما درون التسعاتي كم زدليو أفليت اللهم صلاح دحرناي برايتن قطم ناب قطمات وانش أفريك أصل زخير من البات إذا قطم ناي مودعتو كتكون كم تخل زقلتو من شتاتالو ليفربول لهم سنبت حسوس أخيبا كم زكايرت زقلت وكان تخونه بزعبا زناي صلاح تقفي عيلو زهابو مقلت سقن زخونه ملاش أي هابت زلام
ሕጂውን ናብ ዛዕባ ስዕረት ኣርሰናል በኣስቶን ቪላ ክንምለሲና ኣርሰናል ምሲት ዘለዋ ናይ ነጥቢ ፍልሊ ናብ ክልተ ምስ ወረደ ገለገለ ተንተንቲ እታ ጋንታ ናይ ልዕሊ 20 ዓመታት ጽምኣ ከተርውየሉ ዘይትኽእለሉ ምኽንያት ክገልጹ ጀሚሮም ኣለዉ ዋላ እኳ ደገፍቲ ኣርሰናል ብሓንቲ ስዕረት ክንድዚ ዝኣክል ግምታት ክወሃብ ከም ዘቆጥዖም ዝገልጹ እንትኾኑ ገሊኦም ግን ነቲ ዝወሃብ ዘሎ ርእይቶታት ቅቡል ምዃኑን ንምእራሙ ስጉምቲ ክውሰድ ከም ዘለዎን እዮም ዝኣምኑ ሓደ ካብቲ ዝቐርብ ዘሎ ዛዕባ ኣርሰናል ብዘይ ጋብርኤል ማጋልሃስን ዊልያም ሳሊባን ክትሽገር ከም እትኽእል ዝብል እዩ ውህደት ናይዞም ክልተ ብሉጻት ተኸላኸልታ ኣብ ዓወት ጋነርስ ኣዝዩ ወሳኒ ነገር ምዃኑ እዩ ዝእመን ምርድዳእ ናይዞም ተጻወትቲ ኣብ ፕሪምየር ሊግ እቲ ዝሓየለን እምናዓረ ዝኾነን ምክልኻል ክፈጥር ከም ዝኽኣለ ድማ ንስታስቲካዊ ጸብጻባት ብምቕራብ የረድኡ አንጻር ቪላ አርቴታ ኣብ ማእከል ምክልኻሉ ንቲምበርን ፔሮ ሂንካፒን ገይሩ ካላፊዮርን በንዋይትን ድማ ብክልተ ጫፊ ክጥቀመሎም ተገዲዱ ብሓሳብ ወይ ከዓ ብቲዮሪ እዞም ክልተ ተጻወትቲ ኣብ ማእከል ምክልኻል ክጻወቱ ዝኽእሉ እኳ እንትኾኑ ኣብ ባይታ ግን ነቲ ዝነበረ ስጡም መስመር ክመስልዎ ከም ዘይከኣሉ ይግምገም ቀዳሚት ሸቶ ኣስቶን ቪላ ካላፊዮሪ ብዝግባእ ከውፃእ ብዘይከኣለ ኩዕሶ ዝተበገሰት ክትከውን ከላ በታ ካልአይቲ ሸቶ ድማ ሄንካፒ ካብቲ ከይድዎ ዝነበረ የማናይ ክንፊ ናብ ቦትኡ ተመሊሱ ቁኑዕ ናይ ምክልኻል ኩዕሶ መስመር ከም ዘይሓዘ ይሕመ ካላፊዮርን በንዋይትን ናይ ማእከል ተኸላኸልቲ ንኾንያ ኣርሰናል ብድምር 100 ሚልዮን ፓውንድ ኣጥፊኣትሎም ነይራ ኣብ ስልተ አርቴታ ግን ናይ ጸግዕ ተኸላኸልቲ ኮይኖም ሓይሎም ከርእዩ ክኢሎም ኣርሰናል ብዘይቶም ብልጫ ሸፈነ ሜዳ ዘለዎም ጋብርኤል ማጋልሃስን ዊልያም ሳሊባን እቲ ዝዓበየ መሳርሒ ኣርቴታ ኮይኑ ጸንሐ ሰት ፒስ እውን ክትስእኖ ክኢላ ከም ዘላ እዩ ዝእመን ካልእ ዝተላዕለ ነጥቢ ምምጻእ ጆከረሽ ንሕቶ መስመር መጥቃዕቲ ኣርሰናል መሊስ ወዶ ዝብል እዩ እዚ ትከዓይ ዋላ እኳ መጉዳእቲ የጋጥሞ ልዕሊኡ ግን እቲ ንምክፍፋል ኢሉ ዝመፀ ሚካኤል መሪኖ እዩ ዝያዳ ሓላፍነት መስመር መጥቃዕቲ ኣርሰናል ተሸኪምዎ ዘሎ ዋላ እኳ ናይ ፊትነስ ጸገም እንተሃለዎ ጆከረሽ ኣብተን ዝኣተወለን ፀወታታት እውን ገና ለዋጢ ኣጥቃዓይ ኣይኮነን ዘሎ ኣብዚ ናይ ቪላ ጸወታ መሪኖ እዩ ኣቦቱ ተጻዊቱ ኩዕሶ ክሕዘሉ ዝኽእል ዕድላት ድሩት ብምንባሩ ድማ ሳካ እዩ ዝያዳ ናብ ልዳት ቪላ ሓደጋ ዝፈጥር ነይሩ ዋላ እኳ ናይ ጆከረሽ ግዜ ክመጽእ ምዃኑ ተስፋ እንተሎ ንኣርሰናል ግን ቀልጢፉ ሸቶ ከመዝግበላ ዝኽእለሉ ኩነታት እንተዘይፈጢሩ ጸገም ክኾና ከም ዝኽእል ይእመን ካልእ ኣርሰናል ዘይተቐስነሉ ነገር ሲቲ ኣብ ድሕሪት ኮይና ክትፈጥረላ ትኽእል ጸወታ እዩ ኣርሰናል ናይ ነዊሕ ዓመታት ሕልሚ ጽዋእ ፕሪምየር ሊግ ጋህደ ንምግባር ከም ቀንዲ ተወዳዳሪት ነዊሕ ግዜ እኳ እንተተገልጸት ኣይከምሎም ዓመት ግን እዚ ክብደትን ትጽቢትን ኣብ ተጻወታ ጸወታ ፈጢሩ ሲቲ ናብቲ ትደልዮ ህርመት ክትምለስ ዕድል ከይፈጥረላ ድማ ዘየስጋ ኣይኮነን ናይቲ ማል ዓወት ሲቲ ኣብ ልዕሊ ሳንደርላንድ ድማ ነዚ እዩ ዘብርህ ነይሩ ስለዚ ኣርሰናል ኣብ ዝቕጽል ጸወታታት ዝተሰብሩ ተጻወታ ክምለስዋን ንኣምራው ኩነታት ተጻወታ ድማ ክብር ኸላን ሓያል ስራሕ ከድልያዩም ክቡራት ተኸታተልቲ ስለምክትታልኩም ብልቢ የመስግን ነዝዕለ ዘዳለኽዎ ትሕዝቶ ኣብ ዝፈጺመለኹ ሰላም ወሰናይ ንኹልና